ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም አናኹም ሰላሕ ዲኔ ሎም ድማ ነዝ መዓልቲ ዝኸውን ናይ ህይወት ቃል ክንካፈሊና ሎም እንካፈሎ ቃል ብዘይ ነገር እህታ ዝጽለ ጸሎት ዝብል እዩ እዚ ብዘይ ነገር እህታ ዝጽለ ጸሎት ብዙሕ ግዜ ምስ ናይ በቋንቋታት ምጽላይና ነተሓሕዞ ግን በቋንቋታት ምጽላይ ማለት ኣይኮነን እዚ ኻል ዓይነት ጸሎት እዩ እዚ ጸሎት እዚ ኣብ ሮሜ ምዕራፍ 8 ከምዚ ይብል ካብ ጥቕስ 26 መንፈስ ድማ ከምኡ ንድኻምና ይድግፎ እዩ ከመይ ጌርና ክንጽሊ ከም ዝግበአና ኣይንፈልጥን ኢና ስለዚ እቲ መንፈስ ባዕሉ እዩ ብዘይ ነገር እህታ ዝልምነልና እቲ መንፈስ ባዕሉ እዩ ብዘይ ነገር እህታ ዝልምነልና እቲ ልብ ዝምርምር ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ጌሩ ይልምን እሞ ነቲ ሓሳብ መንፈስ እውን እንታይ ምዃኑ ይፈልጦ እዩ ብጣዕሚ ዝገርም እዚ ብዘይ ነገር እህታ ዝጽለ ጸሎት ኢልዎ ዘሎ ብቋንቋታት ክንጽሊ ከለና ንሕና ብመንፈስና ካብ መንፈስ ቅዱስ ብዝተቐበልናዮ ኢና ንጽሊ እዚ ብዘይ ነገር እህታ ንጽልዮ ጸሎት ግን ንሕና ዘይኮንና ባዕሉ መንፈስ ቅዱስ ቴክ ኦቨር ጌሩ ሙሉእ بملو تقاطعيرو نعنا زصلي ጸሎት እዩ እዚ ጸሎት ክጽሊ ከሎ ድምጽ የለን ቃላት የለን ጥራህ ዘይ ነገር እህታ እንዳበልና እንዳነባዕና ጥራህ ናይ እህታ ምልክት እንዳስማዕና ንጽልይ ጸሎት እዩ እዚ ጸሎት እዚ ኣብዝደለኻዮ ክገብሩ ኢልካ ትጽልይ ጸሎት ኣይኮነን በቋንቋታት ኣብዝደለናዮ ተሲና ክንጽሊ ንኽእል ኢና እዚ ጸሎት እዚ ክንጽልይ ግን መንፈስ ቅዱስ ክቆጻጸረና ክእል ኣለዎ ናይ ግድን ንስምዒትና ንነፍስና ንሓሳብና ንኹሉ መንፈስ ቅዱስ ቴክ ኦቨር ምስ ገበረ ንሕና የለናን እቲ መንፈስ ባዕሉ ይሽዑ በኣፍና ብዘይ ነገር እህታ ከም ፍቓድ ኣምላኽ ጌሩ ስሌና ድጽሊ እዚ ጸሎት ኣብ ህይወትና ብጣዕሚ ሓያል ዝኾነ ለውጢ ደምጽእ ጸሎት እዩ ምኽንያቱ እዚ ጸሎት ኣብ ህይወትና ከጋጥመና ከሎ ብዙሕ ድንቅ ነገር ኣብ ህይወት ይኸውን እዩ ሓያል ጸሎት ስለ ዝኾነ ንምንታይ ተዳኢልኩምኒ ናይ ሰብ ኢድ የብሉን ናይ ሰብ ኣእምሮ የብሉን እዚ ጸሎት ሙሉእ ብሙሉእ መንፈስ ቅዱስ ንኹለንትናና ተቆጻጺሩ ድጽልዮ ጸሎት እዩ እዚ ጸሎት ኣብ ህይወትና ክንጥቀመሉ ይግበአና እዩ ምኽንያቱ እዚ ጸሎት እዚ ክንጽሊ ከለና ኣብ ህይወትና ድመጽእ ክብር ኣሎ እዚ ጸሎት እዚ ክንጽሊ ከለና እንሳገሮ ነገር ኣሎ እዚ ጸሎት እዚ ክንጽሊ ከለና እንምልኦ ነገር ኣሎ ምኽንያቱ እንታይ ንብል ከም ዘለና እኳ እንተደይ ተረድአና እቲ መንፈስ ግን ንድኻምና ይድግፍ ኢሉ እንታይ ኢልና ከም ንጽሊ ኣይንፈልጥን ኢና ኢሉ ስለ ገለገለ ነገራት እንታይ ኢልኩም ከም ትጽሊ ኣይትፈልጡን ኢኹም ነገር ግን ከምዛ ዓይነት ሃዋሁ ኣብ ህይወትኩም ክፍጠር ከሎ ብዘይ ነገር እህታ ነፍሱ ኩሉ ተቋጻጺሩ ጥራህ እንዳነባዕኩም እንዳበልኩም ክትጽሊ እንተደኣ ጀሚርኩም ቀጽሉ እጆኹም ቀጽሉ ንብዑ ሽግር ይብሉን ምኽንያቱ ከምዛ ዓይነት ንብዓት ሓያል እዩ ንምንታይ ተዳኢልኩም እቲ ንብዓት ዘይኮነ ሓያል ድገብሮ እቲ መንፈስ ብዘይ ነገር እህታ በኣኺ ይጽልሎ እቲ መንፈስ ብዘይ ነገር እህታ በኣኻ ይጽልሎ ኣጋጢምኩም ዶ ይፈልጥ እንዳጸለኹም ስክትብሉ እኳ እንተደለኹም ስቕ መባል ዝኣቤኩም ጥራህ በቃ ካብ ውሽጥኹም እንዳበልኩም ክትነብዑ ከምዚ ዓይነት ጸሎት ናይ መንፈስ ቅዱስ ጸሎት እዩ እዚ ጸሎት እቲ ብዘይ ነገር እህታ ድጽለ ጸሎት እዩ እዚ ጸሎት ካብ በቋንቋ ምጽላይ ፍልይ ዝበለ ጸሎት እዩ እዚ ጸሎት ኣብ ህይወትና ኢምፖርታንት እዩ እዚ ጸሎት ከጋጥመና ከሎ ንክደፎ ንቐጽል በቲ ጸሎት እቲ ክሳዕ ባዕሉ እቲ መንፈስ ዝውድ እግዚአብሔር አምላኽ ንኹልኩም ይባርኽኩም ከምዚ ኢልኩም አውጁ መንፈስ ቅዱስ ኣብ ኩሉ ጸሎተይ ንስኻ ኢኻ እትቆጻጸረኒ በኣይ ጌርካ ብዘይ ነገር እህታ ስለይ እትጽሊ ብድኻም እትድግፈኒ መንፈስ ቅዱስ ንስኻ ኢኻ እሞ የመስክነካ ኣለኹ ኩሉ ግዜ ኣብ ጸሎተይ በኣኻ ተመሪሐ በኣኻ ተገዚኤ ጥራሐ ድጽሊ አሜን አምላኽ ይባርኽኩም ንጎይታና ኢየሱስ ኣብ ህይወትኩም ደይ ተቀበልኩሞ ታማዓልቲ ምድሓን ሎሚያ ሎሚ ተቀበልዎ ክትቀበልዎ ወሰንኩም እዛ ጸሎት ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ ዕዳ ኃጢአተይ ከም ዝኸፈሎ ስለይ ከም ዝሞተ ብሳልሰይቲ መዓልቲ ከም ዝተንስአ ኣብ የማን ኣምላኽ ከም ድተቐመጠ ይኣምን ኣለኹ ካብዛ ሰዓት ብኢየሱስ ክርስቶስ ብምእማነይ ሓድሽ ፍጥረት ውሉድ ኣምላኽ ኮይነለኹ መንፈስ ቅዱስ በእምነት ይቕበለካ ኣለኹ ኣሜን እዚኣ ዝወሰንኩም በዚ ብታሕቲ ዘሎ መልእኽቲ ስደዱልና ሻሎም